ሰላም ጥዕና ይሃበለይ ክቡራት ተመልከትና። ሰሙናዊ መደብ ውራይና ከምቲ ልሙድ ኣብ ማሕበራውን ፖለቲካውን ካልኦትን ጠሚትና ናባኹም ገለገለ ሓበሬታታት እንገብረሉ መደብ እዩ ዝኸውን ዘሎ። ናይ ሎሚ መደብና ምስ ስምምዕ ሶማሊላንድን ኢትዮጵያን ኣብ በሪ ባሕሪ ኣመልኪቱ ዝህልወና ፃንሒት ምስ ኣይተ ወይም መንእሰይ ፖለቲከኛ ኣይተ ስዩም ዮሃንስ እዩ ዝኸውን ዘሎ። ኣይተ ስዩም፣ እንኳዕ ብሰላም መጻኻ። እንኳዕ ደሕና ጸናሕኩም። ስም ተመልከትቲ እውን ቀዲመ ክመስግነካ እፈቱ። ጽቡቕ፣ እስቲ ኣብቲ ናይ ኢትዮጵያን ሶማሊላንድን ዝተገበረ ስምምዕ ምህላው በሪ ባሕሪ ኣመልኪቱ ካብቲ ዞባ እስቲ ንጀምሮ። ምስቲ ዞባ ቀርኒ ኣፍሪካ ዘሎ ምትእስሳር ኣብ ፖለቲካውን ዘሎ ለውጢ ኢሉ ድማ ኣብቲ ናይ ኢትዮጵያ ናይ ዲፕሎማሲ ርክባታ ክብ ኣብ ምባል ዝህልዎ ረብሓን ኣመልኪትና እስቲ ብኡ መእተዊ ንግበር እሞ ናብቶም ካልኦት ጉዳያትና ንእቶ። ያው MOU፣ Memorandum of Understanding፣ ምስ ሶማሊላንድ ዝተገበረ ናብ ዓብዪ ስምምዕ ዝዓቢ ኮይኑ፣ ኣብቲ ናይ መግባብኢ ወይ መስማምዒ ድርድር እዩ በፂሑ ዘሎና። ሓደ እታ ናይ ኢትዮጵያ ናይ ስትራቴጂክ ሕቶ ክምልስ ዝኽእል ስለ ዝኾነ፣ እንታይ እሱ፣ እቲ በሪ ባሕሪ ናይ ትረኽበሉ ዕድል ክፈጥር ዝኽእል እቲ ናይ ስምምዕ እንትን ስለ ዝኾነ፣ ብጣዕሚ ኣብ ናይ ቀርኒ ኣፍሪቃ ይኹን ኣብ ንኢትዮጵያ ብዝበለፀ ንኢትዮጵያ ፅቡቕ ዓብዪ ምዕባለ ዓብዪ ግምት ክወሃቦ ዝኽእል ዓብዪ ምዕባለ ክንብል ንኽእል ኢና ማለት እዩ። እስቲ እታ ሶማሊላንድ ብፍላይ ኣብ ኣህጉር ከም ውድብ ሕብረት፣ ውድብ ኣፍሪካ እውን ወይም ሕብረት ኣፍሪካ እውን ኢሉ ድማ ኣህጉር ከም ሃገር ተፈላጥነት ብዙሕ ኣፍልጦ ዘይምሃቡ እንታይ ፅዕንቶ ከሕድር ይኽእል ዝብል ወይም ገለ ፖለቲከኛታት እውን ፅዕንቶ ኣለዎ እዩ ዝብል እውን እምነት ስለ ዘለዎ ማለት እዩ። ብወገንኻ እንታይ እያ? ፅዕንቶ ግድን ክህሉ እዩ። ፅዕንቶ ያው ከምቲ ዝገለፅካዮ ከም ናይ ሃገራዊ ሃገር እንድያ፣ ንባዕላ እውን ሰልፍ ዲክሌር ዝኾነት ሃገር እያ። ካብ ናብ 30 ዓመት ንባዕላ ተመሓድር ዘላ ሃገር እያ። እወ፣ ግን ካብ 1991 ብኣቆፃፅራ ፈረንጂ ካብኡ ጀሚራ ኣዊጃ እያ ንባዕላ ማለት ሰልፍ ዲክሌርድ ሃገር እያ። ግን እንታይ እዩ ተሪፍዋ ዘሎ? እቲ ናይ ዓለም ኣቀፍ እውቅና፣ ኢንተርናሽናል ሪኮግኒሽን የብላን እምበር ከም ሃገር እያ። ከም ናይ ባዕላ ዝኾነ መንግስቲ፣ ናይ ባዕላ ዝኾነ መንግስቲ ወታደር፣ ናይ ባዕላ ዝኾነት ናይ ገንዘብ ዘለዋ ሃገር እያ። ምስ ካልኦት እውን ምስ ብዙሓት ስምምዕ ትገብር ሃገር እያ ማለት እዩ። ከም ሃገር እያ። ግን እቲ ናይ ዓለም ለኸ ዓለም ኣቀፍ ዝኾነ እቲ ናይ ኣፍልጦ እያ ዘይብላ እምበር ከም ሃገር እያ፣ ሃገር እያ ሶማሊላንድ ማለት እዩ። እቲ ምስኣት ብዝተገብረ ናይ ዓለም ኣቀፍ ማለት ኣፍልጦ ብዘይምህላዋ ክመጽእ ዝኽእል ብዙሕ ዓይነት ደንገርገራት ክህሉ ይኽእል እዩ። እንደገና ከዓ እቲ ተጽዕኖ ኣይሰኣንን ማለት ኣይኮነን። ኩሉ ግዜ ተጽዕኖ ኣሎ እዩ ማለት እዩ። ተጽዕኖ ክህሉ ዝኽእል ግን ብዙሕ ብዝተፈላለየ ምክንያታት እዩ ክኸውን ዝኽእል ማለት እዩ። እቲ ሓደ ናይ ኢትዮጵያ ማለት እቲ ምስ ሶማሊላንድ ዝገበረቶም ስምምዓት፣ ሕዚ ዝገበረቶ ስምምዕ ንኢትዮጵያ ዓብዪ ግምት ክወሃበሉ ዝኽእልና ዓብዪ ዋጋ ዘለዎ ነገር ስምምዕ ስለ ዝኾነ፣ እንደገና ናይቲ ናይ ኢትዮጵያ ህልውና ይኹን ናይ ኢትዮጵያ ብሔራዊ ጥቕሚ ከኽብር ዝኽእል ነገር ስለ ዝኾነ፣ ኩሉ ግዜ ኣንጻር ረብሓ ኢትዮጵያ ጠጠው ዝብላ ሃገራትን ትካላትን ስለ ዘለዉ፣ ናይዚኣቶም ተጽዕኖ ቀሊል ይኸውን ኢልካ ክውሰድ ኣይከኣልን ማለት እዩ። ተጽዕኖ ኣለዎ ማለት እዩ። ብኻሊእ ምናልባት ካልእ ኩሉ ኣማሊኣስ እቲ ናይ ዓለም ለኸ፣ እቲ ናይ ዓለም ኣፍልጦ ብዘይምህላዋ፣ እቲ ኣፍልጦ እንተረኺባ ንኻሊእ መበረታትዒ ክኸውን ይኽእል እዩ። እቲ ሴሴሽኒስት፣ እቲ ናይ ምግንጻል ድልየት ዘለወን ከባቢታት ወይም ህዝብታት ምስቲ እንትን ካልእ ጸገማት ክፈጥር እዩ ብዝኽእል ፖዚቲቭሊ ሪኦም፣ እቲ ነገር ብጥርጣሬ ዝርእዩ ትካላት፣ ሃገራት ክህሉ ስለ ዝኽእሉ፣ ናይዚኣቶም ተጽዕኖ እውን ቀሊል ክኸውን ኣይኽእልን። ግን ድማ እቲ ጥቕምን እቲ ናይ ንኢትዮጵያ ዘለዎ ትርጉም ዓብዪ ስለ ዝኾነ፣ ተጽዕኖ ፈሪሕኻ ትገብሮ፣ ትገድፎ ናይ ዓብዪ ናይ ህልውና ጉዳይ ዝኣክል ነገር ትገድፎ ነገር የለን። ምክንያቱም ሕልሚ ፈሪሕኻ ከይደቀስካ ኣይሕደርን ከም ዝበሃል። ተጽዕኖ ፈሪሕኻ ከዓ ሃገራዊ ጥቕሚ ወይም ሃገራዊ ረብሓ ክትገድፍ ኣይከኣልን። እቲ ዋናው ጉዳይ ግን እቲ ዝመፁ ክወፁ ዝኽእሉ ከስዕብ ዝኽእል ተፅዕኖታት ብኸመይ ሃንድል ይገበሩ፣ ብኸመይ ኢና ሃንድል ክንገብር ንኽእል ከም ሃገር፣ ኢትዮጵያ ከም ሃገር ከም መንግስቲ እቲ ክመፅእ ዝኽእል ተፅዕኖታት ብምንታይ ኣግባብ ኢና ክንሕዞም ንኽእል፣ ክንኣልዮም ንኽእል ኣብ ዝብል እዩ እቲ ዋና ጠመተ ክግበር ዘለዎ እምበር ተፅዕኖ ዘይብሉ ነገር ክኸውን ኣይኽእልን። ኩሉ ግዜ እቲ ተፅዕኖስ ክመፅእ ከምቲ ዝገለፅካዮ እቶም ማሕለኻ ክኾኑ ዝኽእሉ ከይድታት ቀዲምካ ናይ ምእላይ ስራሕቲ ወይ ናይ ዲፕሎማ ስራሕቲ ክኾኑ ይኽእሉ እዮም። ከም ሃገር ክስርሑ ዝኽእሉ ብሰብ ሞያታት እውን ክኾኑ ይኽእሉ እዮም ወይ ብፖለቲከኛታት እውን ክኾኑ ይኽእሉ እዮም። እሱ ክስራሕ ዝግብኦ ጉዳይ ኮይኑ ከም ሃገር ግን ከም ዜጋ ኣብ ሃገራዊ ረብሓታት ጠጠው እንብለሉ ዓምድታት ክህልዩ ይኽእሉ እዮም። ስለዚ ውድባት ፖለቲካ ኣብዚ ብዘየማትእ መልክዑ ኣብቶም ክረብሑና እዮም ዝበልናዮም ሃገራዊ ረብሓታት ጠጠው ኣብ ምባል ከም ዜጋ እውን ግዴታ ክሳብ ዝህሉ ኩሉ ግዜ መንግስትነት ንመንግስቲ ክንገድፎ ዘይግበአና ጉዳይ እንተልዩ ኣብ ሃገራዊ ረብሓታት ጠጠው ኣብ ምባል እዩ። ስለ ዝኾነ ውድባት ፖለቲካ ኣብዚ ብዙሕ ናይ እንታይ ስሙ ናይ ተበግሶነት ወይም ናይ ሓሳብ ደገፍ ክገብራ ከም ፖለቲከኛ። እዚ ብሓቂ ፍልይ ዝበለት ምዕራፍ እዩ እቲ ኣብ ናይ ኢትዮጵያ ፖለቲካ። ናይ ኢትዮጵያ ጉዳይ ኩሉ ግዜ እቲ ናይ ኢትዮጵያን በር ባሕሪ ጉዳይ ናይ ህልውና ጉዳይ ተባሂሉ ዝተቐመጠ ስለ ዝኾነ መብዛሕትኡ ከዓ ዝስማዕመዐሉ ጉዳይ ስለ ዝኾነ ብቐሊሉ ዝውሰድን ብቐሊሉ ዝረአን ኣይኮነን። ካብኡ ንላዕሊ ብተወሳኺ ሕዚ እንታይ እዩ ተወሲኽዎ ዘሎ? ዝፍለጥ ነገር እዩ። ኣብ ውሽጢ ብዙሓት ፀገማት ከም ዘለና ይፍለጥ እዩ። ብዙሓት ስምዒታት ኣሎ። ብዙሓት ናይ ሰናይ ምምሕዳር ችግራት፣ ናይ ፖለቲካ ኣፈላላያት፣ ናይ ማለት በደላት ዝበፅሖም ኣለዉ። እዚ ኣብ ውሽጢ ሃገር ዝግበርን ናይ ውሽጥና ጉዳያት ኣለዉ። ብዙሕ ዘይንስማዕመዓሎም ጉዳያት ማለት እዩ። ግን እዚ ሃገራዊ ጉዳይ ኮይኑ ብጣዕሚ ዓብዪ ናይ ሃገራዊ ጉዳይ፣ እንደገና ከዓ ኢትዮጵያ ኩሉ ግዜ እትሓልሞ በሪ ናይ ምርካብ ጉዳይ እዩ። በሪ ባሕሪ ንኢትዮጵያ ህልውና ጉዳይ ኢልና ዝወዳእናዮ ነገር ስለ ዝኾነ ማለት እዩ። ናይ ጥቕሚ ጉዳይ ወይ ናይ ንግዲ ጉዳይ ወይ ናይ ቁጠባ ኩነታት ጥራሕ እንተዝኸውን ነይሩ ከከም ኣፈላላይካ ከከም ኣመለኻኽታኻ ትኸይድ ትኽእል ኢኻ። እቲ ናይ ህልውና ጉዳይ ሽካዕ ዝኾነ ግዜ ግን ናይ ህልውና ጉዳይ ንኩሉ ዝምልከትን ኩሉ ክተሓባበር ዝግባእን ኣትሊስት ካብ ክልተ ነገር ነፃ ንምውፃእ ማለት እዩ። ካብ ናይ ሕልናን ካብ ናይ ታሪክ ተወቃስነት ግን ነፃ ክንወፅእ ኣለና ማለት እዩ። ኣብ ናይ ኢትዮጵያ ማለት ኣብ ታሪክ ኣብቲ ዝሓለፈ ግዜ ከምዚ ዓይነት ኣጋጣሚታት ኣጋጢሙ ይፈልጥ እዩ። ምስ ኣንጻር ረብሓ ሃገርን ጠጠው ዝበሉ ግለሰባት ነይሮም እዮም ኣብ ታሪክ እውን ማለት እዩ። ሕዚ እሳቶም ካብ ታሪክ ከምልጡ ኣይረኣናን፣ ካብ ሕልና ወቕሳ እውን ከምልጡ ኣይረኣናን ማለት እዩ። ስለዚ እቲ ኣፈላላያትና፣ እቲ ናይ ውሽጢ ጉዳያትና ከበድቲ ኣፈላላያት ዋላ ክህልወና ይኽእል እዩ። እዚ ነገር እዚ ግን ነቲ ናይ ሃገራዊ ድሕነት ወይ ደሞ እቲ ናይ ሃገራዊ ሴኩሪቲ ኢሹ ክኸውን ይኽእል፣ እቲ ናይ ሃገር ህልውና ኮምፕሮማይዝ ክንገብር የብልናን። ኮምፕሮማይዝ ዝግበር ኣይኮነን። ናብ ድርድር ነቕርቦ ጉዳይ ክኾን የብሉን። ናይ ሃገር ጥቕሚ ወይ ዝኾነ ረብሓታት ገለ ብረብሓ ዝግለጽ ነገር እንተዝኸውን ሓደ ሓደ ነገር ኮምፕሮማይዝ ክትገብር ትኽእል ኢኻ፣ እቲ ዘለካ እቲ ናይ ኣፈላላይኻ ማለት እዩ። እዚ ናይ ህልውና ጉዳይ ሽካዕ ዝኾነ ግዜ እንደገና ከዓ ነቲ ሃገር ትርጉም ዘለዎ ለውጢ ከምፅእ ዝኽእልን ትርጉም ብዘለዎ መንገዲ ናይ ሃገር ጉዳይ ህልውና ጉዳይ እስካዕ ዝኾነ ግዜ ናይ ኩሉ ምትሕብባር የድልዮ ማለት እዩ። እቲ መንግስቲ ውሳኔ ክወስን ዝኽእል፣ እቲ ዝስራሕ ስራሕቲ ክሰርሕ ዝኽእል ግን ዜጋ እዩ፣ ማንም ዜጋ ማለት እዩ። ሕዚ ኣብዚ ዘለናዮ ግዜ ከዓ ሶፍትዌር ማለት እቲ ሶፍትዌር ስራሕቲ እዩ ክስራሕ ዝኽእል። ሶፍትዌር ስራሕቲ ክብል ከለኹ እቲ ናይ ሶፍት ፓወር ናብ ስራሕ ክኣቱ ኣሎ ማለት እዩ። ሶፍት ፓወር ናብ ስራሕ ማለት ዲፕሎማሲ፣ ፓብሊክ ዲፕሎማሲ ክኸውን ይኽእል፣ ካልቸራል ዲፕሎማሲ ክኸውን ይኽእል። ግን እቲ ዋና ሕዚ ግን ናይ ዲጂታላይዜሽን ዘመን ስለ ዝኾነ ናይ ዲጂታል ዲፕሎማሲ እቲ ወሳኒ ማለት እዩ። ሕጂ እቲ ብቲ ንገብሮም ሕድሕድ ዜጋ ዝገብሮ ናይ ዲጂታል ዲፕሎማሲ ናይ ሃገር ኢንተረስት፣ እቲ ናይ ሃገር ጥቕምን ረብሓን ፕሮሞት ክገብር ክኽእል ኣለዎ ማለት እዩ። ምክንያቱም ርኢና ኢና እቲ ናይ ዲጂታል ዲፕሎማሲ ክንደየናይ ተራ ከም ዝጫወት ማለት እዩ። ስለዚ እቲ ናይ መንግስቲ ዝገብሮ ብመንግስቲ ዝግበር ብመንግስቲ ይግበር፣ ብተራ ዜጋ ዝግበር ከዓ ብተራ ዜጋ ክግበር ክኽእል ኣለዎ ማለት እዩ። ኣብዚ ኣብቲ ናይ ዲጂታል ይኹን ኣብቲ ናይ ሶፍት ፓወር ስራሓውቲ ናይ ሃገር ዲፕሎማሲ ብድርጅታት ሲቪክ ሶሳይቲ፣ ሲቪክ ማሕበረሰብ ድርጅታት ከይተረፈ ዝግበር ነገር ስለ ዝኾነ፣ ካብዚ ወፃኢ ኮይኑ ክተርፍ ዝኽእል ሃገር ኣለኒ ዝብል ወይ ብዜግነቱ ዝተኣማመን ኢትዮጵያዊ ዝብል ኣካል ኣብዚ ጉዳይ ኦረዲ ናብ ቅድሚት መፂኡ ስለ ዝኾነና ናብ ውዕልን ናብ ስምምዕነትን ዝበፅሐ ጉዳይ ስለ ዝኾነ፣ ሕዚ ነዚ ንቃወመሉ ወይ ማለት ማንም ነዚ ክቃወም ዝኽእለሉ ዕድል የለን። ሕዚ ኦረዲ ናብቲ ጉዳይ ተኣትዩ እዩ ማለት እዩ። ቅድሚ ኩነት ምናልባት ግዜ ንምምራፅ ወይም ኩነታት ንምምራፅ ኣብ ዝግበር ደረጃ ኣይኮናን ዘለና። ሕዚ ኦረዲስ ናብቲ ስምምዕ ተኣትዩስ እቶም ስትራቴጂክ ፀላእቲ ዝበሃሉ እውን ተወዲቦም ነቲ ንክቕልብሱ ናብ ዝተዋፍረሉን ፕሮፓጋንዳ ዝሰርሓሉ ግዜ ኣቲና በፂሕና ስለ ዝኾንና፣ ካብዚ ኣብዚኣ እንተተቋሪፁ ጥራሕ ናይቲ ሃገር ስዕረት እዩ ክኸውን እምበር ናይቲ መንግስቲ ወይ ናይ ግለሰብ ወይ ናይ ድርጅት ስዕረት ክኸውን ኣይኽእልን ማለት እዩ። ስለዚ እቲ ዝመፅእ ዘሎ ሓበራዊ ስዕረት ማለት እቲ እንትን ተተሳዒርና ማለት እዩ፣ ተቋሪፅና ሓበራዊ ስዕረት እዩ ክኸውን። ስለዚ ሓበራዊ ስዕረት ካብ ማንም ከምልጥ ስለ ዘይኽእል እንታይ ኢና ክንገብር ዘለና? ብሓባር ክንከላኸል ክንክእል ኣለና ማለት እዩ። ብሓባር ክንከላኸል ክንክእል ኣለና ማለት ናብ ጦርነት ክንወፍር ኣለና ማለት ኣይኮነን። እንታይ እዩ እቲ ድሌትና እዩ። እቲ ድሌትና፣ እቲ ናይ ሃገር ድሌት ወይ ድማ እቲ ጉዳይ በሪ ባሕሪ ምርካብ ንኢትዮጵያ እንታይ ምዃኑ ነቶም ካልኦት ጎረባብቲ ሃገራት ይኹን ነቲ ካልእ ዝምልከቶን ዓለም ኣቀፍ ማሕበረሰብ ንክርዳእ ንክፈልጥ ምሉእ ሓበሬታ ንክህልዎ ማንም ክሰርሕን ኣብዚ ዓውዲ ማንም ክዋፈር ኣለዎ ማለት እዩ። ስለዚ እንታይ ኢና ክንብል ንኽእል? በተለይ ብፖለቲካ ውዳበ ዘለዉ፣ እንደገና ኣብ ዝኾነ ግዜ ናይዛ ዓዲ ፖለቲካ ስልጣን ክንሕዝ ኢና ዝብሉ ሕልሚ ዘለዎም ድርጅታት ከም ግለሰብ ውዳበ ዘይብሎም ግን ናይ ሃገር ጉዳይ ፖለቲካ ዝርእዩን ናይቲ ሃገር ፖለቲካ ዝሳተፉ፣ ብግለሰብ ደረጃ ዝሳተፉ ክገብርዎ ዘለዎ ነገር በቃ እታ ሕዚ በፂሕናዮ ዘለና ደረጃ ንድሕሪት ዝቕልበስ ነገር ክኸውን የብሉን። ንድሕሪት ዝቕልበስ እውን ኣይኮነን። ብዝኾነ መንገዲ ክሻኻዕ ዝኽእል ነገር እዩ። ኣብዚ ግን ኣብ መጨረሻ ሕቶ እውን ማለት መን እንታይ ኣበርክቶ ነይርዎ፣ መን እንታይ ግደ ነይርዎ ዝብል ነገር ክመፅእ ስለ ዝኾነ ኣብ ታሪክ ካብዚ ካብቲ ዓንተቦ ከም ዝገለፅክዎ ካብ ናይ ታሪክ ተወቃስነት ንባዕልኻ ሓራ ምውፃእ፣ እንደገና ከዓ ሃገር ኣፍቃሪ ፈታዊ ሃገር ኮይንካ ከዓ ነቲ ሃገር ካባኻ ትደልዮ ነገር ምፍፃም፣ እዚ ናይ መንግስቲ ጉዳይ ወይ ናይ ድርጅት ጉዳይ ከም ዘይኮነ ፈሊኻ ምፍላጥ ማለት እዩ። እቲ ናይ ብዙሕ ግዜ እቲ ብመርሕ ዘይንኽተል እንተኮይንና ፖለቲካ ጉዳይ ሃገራውነት እውን የለን ማለት እዩ። ስለዚ ከም ተቃዋሚ ይኹን ከም ሓደ ፕሮፌሽናል ኮይንካ ወይ ከም ዜጋ ይምልከተኒ እዩ ትብል ማንም ግለሰብ ውልቀ ሰብ ኣብዚ ጉዳይ ክሳተፍ ክኽእል ኣለዎ። ምንታይ ኩነታት? ምክንያቱም እታ ዘለናዮ ኩነታት ክበፅሕ ኣሎ፣ ክፈልጥ ኣሎ። እቲ ዝበፃሕናዮ ብርኪ ንድሕሪ ዝምለስ ብርኪ ኣይኮነን። ንድሕሪ ተተመሊሱ ግን ናይ ኩሉ ስዕረት እዩ ዝኸውን። ስለዚ እከለ ተሳዒሩ ዝበሃል ነገር ኣይመፅን ማለት እዩ። ስዕረት ተመፂኡ ናይ ኩሉና ስለ ዝኸውን ኩሉና ከይንሰዓር ብሓባር ንከላኸል፣ ብሓባር ንስራሕ ዝብል ሓሳብ እዩ ዘለኒ ማለት እዩ። ፅቡቕ። ኢትዮጵያ ሕዚ ትኽተል ዘላ እቶም ኣለውኒ ትብሎም ከም መማረፅታት እናተጠቐመት እያ። እቲ ዝሐሸ ወይም በሪ ባሕሪ ንምርካብ እትብሎ መንገድታት ትኽተል ኣላ። ብፍላይ እዚ ሂብካ ናይ ምቕባል መርህ እሱ። ሓደ እቲ ላንድ ሎክድ ካንትሪስ ንብለን ናብ 44 ዝኣኽላ ሃገራት ካብ ኩለን ግን ብዘይመጣጠን እዩ ብቁፅሪ እቲ ፖፑሌሽን በቲ ናይ በዝሒ ህዝቢ ኢትዮጵያ 120 ሚልዮን ዝሓዘት ላንድ ሎክድ ካንትሪ እያ ማለት እዩ። እተን ካልኦት ምስቲ ጎረባብቲ ሃገራት ተፀጊዐን ክጥቀማ ዝኽእላን ማለት ብዙሕ ጫና ሓደ ኣይኮኑን ምስተን ካልኦት ማለት እዩ። ግን ንካሊእ ክህብ ዝኽእል እንታይ እዩ እቲ ማለት መብዛሕትኡ እቲ ኔጋቲቭ ሳይድ ጥራሕ እናተረኣየ ኮይኑ እምበር እቲ ፖዚቲቭ ሳይድ ተሓጋጊዝካ ናይ ፖለቲካ ናይዚ ሂንካ ማለት ሂንካ ሃባ ዓይነት ፖለቲካ ማለት ናይ ፖለቲካ መርሒ ስለ ዝኾነ እቲ እሱ ተጠቒምካ እቲ ዋና ጸገም ዝነበረት ናይቲ ዓዲ ስትራቴጂክ ፕሮብለም ንብሎም እቲ ዓበይቲ ጸገማት ናይ ህልውና ጸገማት ንብሎም ጉዳያት ብህንካ ሃባ ፖለቲካ ክፍታሕ ከም ዝኽእል ብጦርነት ዘይኮነ ብዲፕሎማሲ ብሓያል ዲፕሎማሲ ከም ዝከኣል ንኻልእ እውን ኣብነት ክኸውን ዝኽእል ኣብነታዊ ስራሕ እውን ክኸውን ይኽእል እዩ። ዋናው ነገር ግን እቲ መብዛሕትኡ እቲ ኔጋቲቭ ሳይድ ጥራሕ እዩ ክርኢ ዝኽእል ማለት እዩ። ግን እቲ ዋናው ነገር ግን ህልውና ጉዳይ ተተባሂሉ ኮስት ትገብሮ ነገራት ኣሎ ማለት እዩ። ናይ ህልውና ጉዳይ ስለ ዝኾነ ህልውና ማለት እቲ ዋናው ቃሉ ቀሊል ኣይኮነን። እቲ ናይ ኢትዮጵያ ባሕሪ በር ህልውና እንተኢልና ኮስት ትገብሮም ነገራት ክህሉ ይኽእል እዩ። ግን እቶም ኮስት ትገብሮም ነገራት ግን ብዲፕሎማሲ ብቲ ትገብሮም ጻዕቂ ዲፕሎማሲ ጥንኩር ብጣዕሚ ተኸታታሊ ብዝኾነ ዲፕሎማሲ እቲ ሓደጋ ናይ ምንካይ ስራሕቲ ብዲፕሎማሲ ክትገብሮ ትኽእል እያ ማለት እዩ። ግን እቲ ናይ በሪ ባሕሪ ጉዳይ ዝግደፍ ኣይኮነን። በቃ ብቲ ዓንተቦ ከም ዝገለጽክዎ ብጫና ምኽንያት ብኻልእ ምኽንያታት ክተርፍ ዝኽእል ነገር ክኾን የብሉን። ምኽንያቱ ተተሪፉ እቲ ናይ ህልውና ጉዳይ በቃ እንታይ ካብ ህልውና ንላዕሊ ዝመጽእ ነገር የለን። ስለዚ እቲ ክኽፈል ዝግባእ ነገር ኩሉ ክኽፈል ኣለዎ ኢለ ይሓስብ ማለት እዩ። እቶም ካልእ ሃገራት ግን ኢትዮጵያ ከምዚ ዓይነት ሪስክ ወሲዳ እና እቲ ኮስት ከፊላ እንደገና ካልእ ብተጓዳኒ ብጎኒ ክመጽእ ዝኽእል ሳዕቤናት ብዲፕሎማሲ እትገብሮ ቃልሲ እዩ እቲ መምሃሪ ክኸውን ዝኽእል። ምክንያቱም ሕዚ ምሳሌ እተን ዓንተቦ ከም ዝገለጽኩ እተን በተለይ ድርጅታትን ሃገራትን ነናባዕለን እንደኾነ ጥቕምን ረብሓን ኣለወን ኣብዚ ዞባ ማለት እዩ። እና እቶም እዚ ስምምዕነት ክቃወሙ ዝኽእሉ ወይም ብቲ ኣንጻር እቲ ስምምዕነት ክኸዳ ዝኽእላ ሃገራት ዘለወን ናይ ዝደልያኦ ናይ ባዕለን ድሌታት ኣለወን። ሕዚ ኢትዮጵያ ምስተን ሃገራት እውን ናይ ምድርዳር ናይ ምንግጋር ዲፕሎማሲ ክትሰርሕ ኣለዋ ማለት እዩ። ምስኣተን ዲፕሎማሲ ክትሰርሕ ምክንያቱም እንታይ እዩ እቲ ጸገመን? ለምሳሌ ኢትዮጵያ በሪ ባሕሪ ብምርካባ ወይም ደግሞ እቲ ናይ መሰረት ናይቲ ናይ ሚሊተሪ ቤዝ ኣብ እንትን ብምግባራ ክፈጥረለን ዝኽእል ስግኣት እንታይ እዩ? ስለዚ ምስተን ስግኣት ዘለወን ሃገራት ዝመስለን ሃገራት ምስኣቶም ጽቡቕ ዝኾነ ጥብቂ ዝኾነ ዲፕሎማሲ ምስራሕ። ስለዚ ናተን እቲ ናይ ስግኣታት ክቕነሳ እቲ ዘለዎም ክህልወን ዝኽእል ስግኣታት ብምንግጋር ንክቕነሳን እንደገና ክኣምናን ማለት እዩ። ምክንያቱም ብደገ ክሪኣ ከለዋ ወይ ብኻልእ ዓይነት ትርጓሜ ወይም ደግሞ ትንታኔ ዝሃብዎ ነገር ጉዳይ ክኸውን ስለ ዝኽእል ምስዞም ሃገራት ዘለዎ ሚቹዋል ኣክሰፕታንስ ዘሎ ቤነፊት ማለት እዩ። ንኩሉ ብሓረ ማለት ከስማምዐሉ ዝኽእል ጥቕሚ ብምርኣይ ማለት እዩ። ኢትዮጵያ ነዚ ከተእምን ክትኽእል ኣለዋ ማለት እዩ። ነዚኣተን ነዘን ሃገራት እዚኣተን ማለት እዩ። ፖዚቲቭሊ ስግኣት ዘለወን ሜቢ ምናልባት ከምዚ ሚሊተሪ ቤዝ ኣብዚ ገልፍ ኦፍ ኤደን ኢትዮጵያ እንተረኺባ ከምዚ ክመጽእ እዩ እንደገና ብዝብል ዘይኮነ ግጉይ ዝኾነ ኣንደርስታንዲንግ ዘለወን ሃገራት እንተሃልየን ምስ እዚኣተን ትገብረን ናይ ዲያሎግ ወይም ደግሞ እቲ ዝርርብ ወሳኒ ይኸውን። እዚ ከም ትገብሮም ዝርርባት ከዓ ንኻልእ ጀስት ላንድ ሎክድ ካንትሪስ ኣብነት ክኸውን ይኽእል እዩ። እቲ ዋናው እቲ ዝርርባት ነገራት ብዝርርብ ብንግግር ክፍታሕ ከም ዝኽእል ብደንብ ኣብነታዊ ኮይና ክትወፅእ እንደገና ከዓ ብዙሕ ግዜ ናይ ጫናታት ኣብ ሃገራት ዝፍጠር ጫናታት ተቋቂምካ ናይ ምሕላፍ ክእለት እንደገና እዚ ናይ ምቅቋም ዓቕሚ ተፈጢራ ከም ዘላ ኢትዮጵያ ንኻልእ ዓለም እውን መርኣይ ክኸውን ይኽእል እዩ ማለት እዩ። ስለዚ እቲ ናይ ህልውና ጉዳይ ክንደየናይ ዋጋ ከም ዘኽፍልን ክንደየናይ ኣንገብጋቢ ምዃኑን ዘረድእ እዩ። ስለዚ ንኻልኦት እውን ትምህርቲ ክኸውን ይኽእል እዩ። ነዚ ንምሽኻዕ ግን ዲፕሎማሲ ብጣዕሚ ወሳኒ እዩ። ስለዚ ብዙሕ ግዜ ከም ዝዝረብ ከም ዝበሃል ኣብ ዓለም ናይ ሚሊተሪ ፓወር እና ዲፕሎማሲ ፓወር እዩ ዘሎ። ሕዚ ብዲፕሎማሲን ጥቕምታት ዲሞክራሲ ዝበሃል የለን ኖርማሊ ማለት ሃገር ምስ ሃገር ክትገብር ትገብሮም ጥቕምታት ትሕልዎም ክብርታት ዲተረንስ ብዝኾነ እቲ ናይ ብመከላኸያ ዓቕሚ ብምፍጣር፣ እንደገና ዲፕሎማሲ፣ ሓያል ዲፕሎማሲ ብምፍጣር እዩ። ስለዚ እቲ ሚሊተሪ ንውግእ ዘይኮነስ ዲተር ንምግባር ዝግበር ኮይኑ፣ ግን ብዙሓት ሃገራት ኣለዋ ጥቕምታተን ህልውናአን ብሚሊተሪ ሓይልን ዘረጋግፃ ኣለዋ። ናይ ኢትዮጵያ ምርጫ ግን ንሱ ኣይኮነን። ናይ ኢትዮጵያ ምርጫ ብዲፕሎማሲ ጥቕምታታ ምሕላው እዩ። ስለዚ ኣብዚ ጉዳይ ዓብዪ ስቴፕ ንቕድሚት ክትከይድ ኣለዋ። እዚ ከዓ ኢትዮጵያ ክንብል ከለና ከዓ ሕድሕድ ዜጋ ማለትና እዩ። መንግስቲ ከዓ እቲ ናይ መንግስቲ ክገብሮ ዝግባእ ብናቱ ብመንግስቲ ወገን ዝግበር መንግስቲ ክገብሮ ይኽእል ማለት እዩ። ንሕና ግን ከም ተራ ዜጋታት ነዚ ብዝግባእ ተረዲእና፣ እንደገና እቲ ናይ ዞባ ኩነታት ብደንብ ርኢና፣ እቲ ብዞባና ዘሎ ኣሰላልፋ ብደንብ ግልጽ ገይርና ተረዲእና፣ ኣብዚ ጉዳይ ካብ ሕድሕድና እንታይ ትጽቢት ይግበር ዝብል ንባዕልና ሓቲትና፣ ነንባዕልና ተሓታቲትና ማለት እዩ። ንባዕልና ሓቲትና ካባይ ትጽቢት ዝግበር፣ ለምሳሌ ከም ውልቀ ገለ ክፋል ሕብረተሰብ ወይም ገለገለ ርእይቶ ወሃብታት ይኹን ኣለዉ፣ ከምኡ ድማ ፖለቲከኛታት ስግኣቶም ዘቐምጥዎም፣ ስግኣትና እዮም ዝበልዎም ሓደ ገለ ሓሳባት ኣለዉ። ከም ንምስቲ ሶማልያ ዘሎ ካሊእ ሓዱሽ ቅርሕንቲ ክፈጥር ይኽእል እዩ ዝብል ስግኣት ኣሎ። ነገር ግን እቲ ናይ ፖለቲካ ናይ መንግስቲ ዘሎ ኣካይዳ ዲፕሎማሲ ዝተመርኮሰን ብምንግጋር፣ ከምቲ ቅድም ኢልካ ዝገለጽካዮ ብምንግጋር ከም ዝኾነን ብዙሕ ግዜ እናገለጸ ጸኒሑ እዩ። ኣብ ሶማሊላንድን ኣብ ኢትዮጵያን ዘሎ ስግኣት ክኾን እዩ ብዋናነት ኢልካ እትሓስቦ? ከምቶም ርእይቶ ወሃብቲ እንታይ እዩ ትብል? መፍትሒታቶም ከ ብምንታይ ክኸውን ይኽእሉ? ብፍላይ ኢትዮጵያ ከም ዝፍለጥ ናይ ኣፍሪካ ሕብረት ጽቡቕ። ሕዚ እቲ ናይ እዚ ስምምዕነት ካብ ዝግባእ ንላዕሊ ዝራገብ ዘሎ ብብዙሕ ምኽንያታት እዩ። ሕዚ ናይ ኢትዮጵያን ናይ ሶማሊላንድን ዲፕሎማሲያዊ ርክባት ሕዚ ዝተጀመረ ዝመስሎም ብዙሓት ኣለዉ ማለት እዩ። እዚ ቶታሊ ጌጋ ማለት እዩ። እና ኣብዚ ናይ ኣዳል ሱልጣኔት ዝበሃል ዝነበረ ግዜ ኣብቲ ናይ ማእከላይ ክፍለ ዘመን ካብ 16 ክፍለ ዘመን ግዜ ጀሚሩ ብዙሓት ርክባት ነይሮም እዮም ማለት እዩ። ምስ ኣቢሲንያ ተባሂሉ ሽዑ ዝፍለጥ ዝነበረ። ደሓር እውን ኣብ ናይ ኣንግሎ ኢትዮጵያ ትሪቲ ገለ ዝበሃል ሶማሊላንድ እውን ኣብ ትሕቲ መግዛእቲ ብሪቲሽ ከላ ብ1897 ምስ ኢትዮጵያ ዝተገበረ ስምምዓት ነይሩ። ሕዚ እንታይ እዩ እሱ? እቲ ዕላማ ዋና ዝነበረ እቲ ናይ 1897 ትሪቲ ድንበር ምክልላልን እቲ ነፃ እንቅስቃሴን ንግድን ዝተገበረ ነገር ነይሩ ማለት እዩ። ድሕሪኡ እውን ኣብ ናይ ሶማሊላንድ ድሓር እውን ኣብ ናይ ኣንግሎ ኢትዮጵያ ትሪቲ ገለ ዝበሃል ሶማሊላንድ እውን ኣብ ትሕቲ መግዛእቲ ብሪቲሽ ከላ ብ1897 ምስ ኢትዮጵያ ዝተገበረ ስምምዓት ነይሩ። ሕዚ እንታይ እዩ እሱ? እቲ ዕላማ ዋና ዝነበረ እቲ ናይ 1897 ትሪቲ ድንበር ምክልላልን እቲ ነፃ እንቅስቃሴን ንግድን ዝተገበረ ነገር ነይሩ ማለት እዩ። ድሕሪኡ እውን ኣብ ናይ ሶማሊላንድ እቲ ታሪክ ብደንብ እቲ ናይ ሶማሊላንድ ባክግራውንድ ክንፈልጥ። ሕዚ እቲ ከም ብሓድሽ ከም ኢትዮጵያ ነፃ ሃገር ትገብራ ከም ዘላ ንሶማሊላንድ ተገይሩ ዝጋዋሕ ዘሎ እቲ ፕሮፓጋንዳ እቶም ከምኡ ዝገብሩ ዘለዉ እውን ይፈልጡ እዮም እቲ ሓቂ። ሶማሊላንድ ከምቲ ኣንትዎ ዝበልክዎ ካብ 1991 ኣቆፃፅራ ፈረንጅ ነፃ ምዃና፣ ነፃ ሃገር ምዃና ኣዊጃ እያ ማለት እዩ። ክተማልእ ዝግባእ ኩሉ ነገር ኣማሊኣ እያ። ቅድሚኡ እውን እቲ ታሪክ እንተርኢና ካብ 1800 ኣካባቢ፣ ብቻ ካብ ናይ 18 ናብ ልዕሊ 100 ዓመት ኣብ ናይ ብ1800 ኣካባቢ ጀሚሩ እስካዕ 1960 ኣካል ናይ ሶማሊላንድ ኣይነበረትን፣ ምስ ሶማሊያ ኣይነበረትን ማለት እዩ። ሕጂ እቲ ኮሎናይዜሽን ዝነበረሉ ግዜ እቲያ ኣብ ሶማሊላንድ ኣብ ትሕቲ ብሪቲሽ ነይራ። እቲኣ ከዓ ኣብ ትሕቲ ጣልያን ነይራ ማለት እዩ። እዚ ናይ ባዕዳዊ መግዛእቲ ባክግራውንድ ኣለዋ ናይ ባዕላ ዝኾነ ማለት እዩ። እዚ እቲ ንሃገርነት ንክትዓቢ ናብ ሃገርነት ሕቶ ንክተልዕል ካብ ዘኽእላ ጉዳያት ሓደ ማለት እዩ። ድሕሪኡ እውን ብተነፃፃርነት ዝሐሸ ናይ ሰልፍ ሩሊንግ ዓርሲ ምሕደራ ነይርዎ። ዋላ ኣብቲ ትሕቲ መግዛእቲ ኮይና ማለት እዩ። እቲ ጣልያን ዝነበረ ዳይሬክት ኮሎኒ እዩ ነይሩ፣ ዳይሬክት ግዝኣት እዩ ነይሩ። ኣብቲ ናይ እንግሊዝ ኣብ ትሕቲ ብሪቴን ዝነበረት እታ ናይ ሶማሊላንድ ግን ኣብ ትሕቲ መግዛእቲ ዋላ ትኹን እምበር ዝሐሸ ናይ ዓርሲ ምሕደራ ነይርዋ እዩ። ስለዚ ምስ ካሊእ ሶማልያ ዝፈለያ ዝኾነ ናይ ባዕላ ዝኾነ ታሪክ ኣለዋ ማለት እዩ። ስለዚ ዝፈለያ ታሪክ፣ ዝፈለያ ናይ ኣመሓድራ ታሪክ ኣለዋ። ምስኡ እውን ዝሐሸ ናይ ዝተረጋግዐ ፖለቲካ ኣብ ሶማሊላንድ ነይሩ እዩ። ሕዚ እውን ኣሎ፣ ቀደም እውን ነይሩ ማለት እዩ። ድሕሪኡ እውን ምስ ኢትዮጵያ እቲ ዝነበረ ርክባት፣ እቲ ናይ ሕዚ ሶማሊላንድ ዝተረከበ ርክባት፣ ዝተገብረ ርክባት ሕዚ ዝጀመረ ኣይኮነን። ልክዕ 1991 ነፃ ሃገር ኢላ ምስ ኣወጀት፣ ድሕሪ 3 ዓመት፣ 1994 ብኣቆፃፅራ ፈረንጂ ማለት እዩ፣ ምስ ሶማሊላንድ ዝተገብረ ስምምዕ ኣሎ፣ ኢትዮጵያን ሶማሊላንድን ማለት እዩ። እዚ ኣብ ናይ ንግድን ፀጥታን። እቲ ዓብዪ ከዓ እቲ ገበነኛ ኣመሓላልፈ ንክወሃሃባ ዝተስማምዓሉ ማለት እዩ። እዚ ቀሊል ትሪቲ ኣይኮነን፣ ቀሊል ስምምዕነት ኣይኮነን ማለት እዩ። እዛ ሃገር እዚኣ ንባዕላ ክኢላ እያ ስምምዕ ትፍፅም ዝነበረት ምስ ኢትዮጵያ ማለት እዩ። ስለዚ እቲ ምስ ኢትዮጵያን ሶማሊላንድን ዘለወን ናይ ታሪክ ምርኻብ፣ እቲ ናይ ታሪክ፣ ብታሪክ ብሓደ ማለት ኩሉ ግዜ እቲ ሰላማዊ ታሪክ ዘይክኸውን ይኽእል። ምክንያቱ ኣብቲ ማእኸላይ ዘመን ዝነበረ ናይ ጎንፅታት፣ ናይ ስልጣን ወይ ናይ ንሕንሕ፣ ናይ ቦታ ናይ እንትን ነገራት ክህሉ ይኽእል እዩ። ግን ኣብቲ ረሰንትሊ ግን ዝነበረ ታሪኻት ግን ናይ ምትሕብባር ታሪክ እዩ ነይሩ ማለት እዩ። ልክዕ እዚ ናይ እንደገና 1989 ሶማሊ ናሽናል ሙቭመንት ገለ ዝበሃል፣ ንሶማሊላንድ ሓርነት ሓራ ንምውፃእ ዝግበር ዝነበረ ቃልሲ፣ ዝነበሩ ምንቅስቃሳት ምስ ኢትዮጵያ ሓደ ብምዃን ኣገይንስት ኣንጻር ናይ ዛየድ ባሬ ተቓሊሶም እዮም። ስለዚ እቲ ስምምዕ ነይሮም ማለት እዩ። ኣሊያንስ ፈጢሮም ነይሮም፣ ምስ ኢትዮጵያ ኣሊያንስ ነይርዎም እዞም እንትን። ምክንያቱም ን10 ዓመት ተቓሊሶም እዮም። ካብ 1980 ጀሚሮም እስካብ 1981 ጀሚሮም እስካብ 1991 ተቓሊሶም እዮም። እዚኣቶም እዮም እቲ ሶማልያ ኣንጻር ሶማልያ ወታደራትን ሚሊሻታትን ተዋጊኦም ስዒሮም ነፃ ሃገር ኣዊጆም። ስለዚ እዞም ነፃ ሃገር ዝፈጠሩ እዞም ተቓለስቲ ዝነበሩ፣ እቲ ናይ ሓርነት ቃልሲ ዘካይዱ ዝነበሩ ምስ ኢትዮጵያ ርክብ ነይርዎም፣ ምስ ኢትዮጵያ ኣሊያንስ ፈጢሮም ነይሮም። ስለዚ እቲ ዲክታተርሺፕ ናይ ዘያድ ባሬ ንምስዓር ዝገበርዎ፣ ቅድሚ ማለት ምስ ኢትዮጵያ ርክብ ስለ ዝነበሮምን ኣሊያንስ ስለ ዝፈጠሩን እዩ። ስለዚ ኮላፕስ ገይሩ ድሕሪ ዘያድ ባሬ ሶማልያ። ግን ሶማሊላንድ ግን ናይ ባዕሎም ምሕደራ ጀሚሮም ቀጥታ ናይ ሃገር ኮይኖም መንግስቲ ሃልይዎም ስራሖም ይሰርሑ ጸኒሖም ማለት እዩ ካብ ሕዚ። ስለዚ ብምንታይ ኣግባብ እዩ ሕዚ ለምሳሌ ናይ ሶማልያ ምስ ሶማሊላንድ ብዝተገበረ ምክንያት ምስ ኢትዮጵያ ናብ ናይ ጦርነትም ናብ ካልእ ቅሬታት ክትኣተሉ ትኽእል ዕድል የለን። እዚ ዝገብር ግን ብድሕሪት ዘለዋ ምናልባት ናይ ኢትዮጵያ ስትራቴጂካዊ ጸላእቲ እየን ንሶማልያ ከምኡ ንክትገብር ዝገብራ ማለት እዩ። እዚ ግን ብቲ ከምቲ ዋዕዋዕታ ወይ ብቲ ናይ ሚድያ ጫጫታ ዝፍታሕም ናብ ካልእ ትርጉም ክወሃቦ ዝኽእል ወይ ደሞ ካልእ ቅርፂ ክሕዝ ዝኽእል ነገር ኣይኮነን። ኢትዮጵያ ምስ ሶማልያም ምስ ካልኦት ዋላ ምስ ብድሕሪት ዘለዋ ሃገራት እውን ዘለወን ስግኣታት ንምንካይ ትገብሮ ዲፕሎማሲያዊ ጻዕሪ ነዚ ነገር ሰትል ክገብር ይኽእል እዩ ኢለ ይሓስብ ማለት እዩ። ስለዚ ኢትዮጵያ ኩሉ ግዜ ብጦርነት ተምጽኦ ነገር ክህሉ ኣይኽእልን፣ ክህሉ የብሉን። እንታይ ዳ ብዲፕሎማሲን ብዝርርብን ማለት ዲፕሎማሲ ብዙሕ ዓይነት ገጽ ዘለዎ እዩ፣ ብዙሕ ገጽ ኣለዎ ማለት እዩ። እና እቲ ዘለዎ ማለት ካብ ኩናት ወጻኢ ዘሎ ኩሉ ዓይነት ጻዕሪ ተገይሩ እቲ ብናይ ዲፕሎማሲ ቃልሲ ክፍታሕ ዝኽእል ምዃኑ፣ ዜጋታት፣ እቲ ናይ ኢትዮጵያ ዜጋም ይኹን ናይ ጎረቤት ሃገራት ክርዳኣ ክኽእል ኣለወን ማለት እዩ። ሕዚ እቲ ጥቕሚ ናይ ኢትዮጵያ ናይ በሪ ባሕሪ ምርካብ፣ ሕዚ ለምሳሌ ታይፒካል ማለት ቲፒካል ኤግዛምፕል ሕጂ ክንህብ ንኽእል። ሁቲ ለምሳሌ ኣብ ቀይሕ ባሕሪ ከባቢ ሓደጋታት ምናምን ብዙሕ ነገራት የስዕቡ ኣለዉ። ስለዚ ኢትዮጵያ ኣብዚ ናይ ገልፍ ኦፍ ኤደን ኣክሰስ ናይ ምርካብ ዕድል ተረኺባ እንታይ እዩ ክኸውን? ኣብቲ ከባቢ ጸጥታ ናይ ምኽባር፣ ኢትዮጵያ ንቀርኒ ኣፍሪቃ ውሕስነት ናይ ጸጥታ ውሕስነት ክትህብ ከም ትኽእል ክኣምና ክኽእል ኣለወን። ኢትዮጵያ እውን ንባዕላ ብኸምዚ ደረጃ እዩ ክተዘጋጅ ዘለዋ ማለት እዩ። እና ስለዚ ሽዑ እንታይ እዩ ንኢትዮጵያ ብስግኣት ዝርእያ ማለት ክርእያ ዝኽእላ ዝነበራ ሃገራት ሽዑ እንታይ እየን ከም ውሕስና ከም ናይ ጸጥታ ውሕስና ክርእያ ክኽእል ኣለወን ማለት እዩ። ኣብ ቀርኒ ኣፍሪቃ በተለይ ኣብ ሶማልያ ኢትዮጵያ ዝኸፈለቶም ብዙሕ ዋጋታት ኣሎ። ናይ ሶማልያ መንግስቲ ንባዕሉ ንክኽእል፣ ንሶማልያ ሰላም፣ ንሶማልያ መንግስቲ ማለት እዩ። ሕዚ እውን እዚ ክተርፍ እዩ ማለት ኣይኮነን። እንደገና ካብ ናይ ሶማልያን ካብ ናይ ካሊእ ስፍሕ ብዝበለ መልክዕ ጠቕላላ ናይ ኣፍሪቃ፣ ንቀርኒ ኣፍሪቃ ናይ ጸጥታ ውሕስና ንክትህብ ኢትዮጵያ መጀመርያ እቲ ዝፈረመቶ ውዕሊ ኣብ መሬት ወሪዱ ተግባራዊ ክኸውን ከሎ ንብዙሓት ሃገራት ካብ ቀርኒ ኣፍሪቃ ወጻኢ ንዘለዋ ሃገራት እውን ከእምን ዝኽእል ስራሕ ክትሰርሕ ከም ትኽእል ይፍለጥ እዩ ማለት እዩ። ስለዚ ሓድሽ ጸላእቲ የለውን፣ ሕጂ ሓደሽቲ ጸላእቲ የለውን እኮ፣ ኦረዲ ዝነበሩ እዮም። እቶም ዝነበሩ ኩሉ ግዜ ኣለዉ እዮም ማለት እዩ። ነበርቲ እዮም እቶም ጸላእቲ፣ ናይ ኢትዮጵያ ጸላእቲ ነበርቲ እዮም። ምክንያቱም ኩሉ ግዜ ጥቕሚ ወይም ንኢትዮጵያ ንባዕላ ትኽእለሉ ዓይነት ናይ ኢትዮጵያ ናሽናል ኢሹ ወይም ናሽናል ሴኩሪቲ እዩ፣ ናሽናል ኢንተረስት እዩ ተባሂሉ ዝሕሰብ ዝኾነ ነገር ክለዓል ከሎ ዝለዓሉ እዮም። ስለዚ ኩሉ ግዜ ኣለዉ እዮም ማለት እዩ። ዋና ጥራሕ እንታይ እዮም ዝጽበዩ? ኢትዮጵያ ናሽናል ሴኩሪቲ ዝመስል ዝኸውን ወይ ናሽናል ኢንተረስት ዝምልከት ነገር ኢትዮጵያ እንተልዒላ እሳቶም በቃ ምልዓሎም ኣይተርፍን። ስለዚ ነዚ ጉዳይ ኢትዮጵያ እቲ ናይ ባሕሪ በር ናይ ምርካብ ብምርካባ ክፍጠር ዝኽእል ካልእ እቲ ክመጽእ ዝኽእል ጽቡቓት ጎንታት ጸጥታ ናይ ምውሓስ ይኹን እቲ ናይ ኢኮኖሚ ምትእስሳራት ምስቲ ቀርኒ ኣፍሪካ፣ ምስ ሶማሊላንድ፣ ምስ ሶማልያ ክግበር ዝኽእል እቲ ናይ ኢኮኖሚክ ኢንተግሬሽንስ ንብዙሕ ነገር ክቕይር ይኽእል እዩ። እንደገና ዘላቒ ዝኾነ እቲ ናይ ስምምዕ ዝተረጋግዐ ፖለቲካ ኣብ ቀርኒ ኣፍሪካ ንክህሉ ይገብር እዩ። ስለዚ ኣብ ሶማልያ እውን ባዕሉ እቲ ሶማልያ፣ እቲ ሳውዝ ሶማልያ ማለት እዩ፣ እቲ ምስ ሶማሊላንድ፣ እቲ ሶማሊላንድ ሃገር ኮይና እታ ናይ ማለት ሃገር እንድያ። ኢትዮጵያ ለምሳሌ ሃገር፣ ሶማሊላንድ ሃገር ንምግባር ትገብሮ ምንም ስቴፕስ የብላን። ኦረዲ ሃገር እያ። እቲ ናይ ኣፍልጦ እውን ኣፍልጦ ንምሃብ ኣይኮነን እቲ ዋና ታርገት። እቲ ዋና ታርገት እቲ ናይ ኢትዮጵያ ናይ ህልውና ጉዳይ ምርግጋጽ እዩ። ስለዚ እቲ ናይ ህልውና ጉዳይ ምርግጋጽ ዘይኮነስ እቲ ዝለዓል እታ ምናልባት ብጎና ጎኒ ክመጽእ ዝኽእል ኣፍልጦ ናይ ምሃብ ነገር እዩ እቲ ዝረአ ዘሎ፣ ብዙሕ ግዜ እቲ ዝጋዋሕ ዘሎ ማለት እዩ። እቲ ዋና ጉዳይ ግን ኣይጋዋሕን። ናይ ኢትዮጵያ ህልውና ጉዳይ ምዃኑ ግን ኣይጋዋሕን ኣሎ ማለት እዩ። እዚ ናይ ምግዋሕን እዚ ከምዚ ዓይነት ርድኢት መሬት ንክሕዝን ናብ ብዙሕ ንክበጽሕን ክገብር ዘለዎ ናይ ኢትዮጵያዊን ኢትዮጵያ ዜጋን እና ናይ ማለት እቲ ቀርኒ ኣፍሪቃ ዝምልከቶ ፖለቲከኛታት ይኾና ሃገራት ነዚ ኣፍልጦ ክህባ ኣለወን። ናይ ኢትዮጵያ ኤግዚስተንሻል ኢሹ ምዃኑ እቲ ናይ በሪ ባሕሪ እንደገና ካብ ኢትዮጵያ ሓሊፉ እውን እዚ ጉዳይ ንቀርኒ ኣፍሪቃ ዝተርፍ ንኣፍሪቃ ስታቢሊቲ እቲ ምርግጋዕ ዝጠቅም ምዃኑ ክርዳኣ ክኽእል ኣለዎ። ብቐዳማይ ኣጋጣሚ ኣብቲ ጫፍ ዘለዉ ወይም ኣብ ሶማሊላንድ ወይም ሶማሊ፣ እዚ ኣብዚ ናይ ኢትዮጵያ ኣብ ውሽጢ ዓዲ ሶማሊ ዘለዉ ዓበይቲ ዓዲ ኣብዚ ጉዳይ ጠሚቶም ዝህብዎ ድጋፍ ክልቲኣዊ፣ እቲ ህዝቢ ሓደ ዓይነት ህዝቢ ጎሳ እዩ። በርግጥ እቲ ናይ ጀነቲኩ ባዕሉ፣ እቶም ዓበይቲ ዓዲ ግን እቲ ልህብዎ ረብሓ፣ መብዛሕትኡ ግዜ እቲ ማሕበረሰብና ጽዕንቶ ከሕድረሉ ዝኽእል ብቶም ዓበይቲ ዓዲ እዮም። እቲ እቲ ናይ ዲፕሎማሲ ስራሕቲ ብጣዕሚ ኣዝዩ ዓብዪ ስራሕ እዮም ዝሰርሑ እቶም ዓበይቲ ዓዲ። ስለ ዝኾነ ኢትዮጵያ እውን እዚ ሓደ ኣካል ሓደ መንገዲ ክትገብሮ ክትኽእል ኣለዋ ዝብል እምነት ኣሎ። ብፍላይ ኣብቲ ቅድም ኢልካ ዝገለፅካዮ ናይ ድሕረ ባይታ ርክብ ሶማሊላንድን ኢትዮጵያን ኣብኡ ዝተመርኮሰ ብጣዕሚ ሰፋሕቲ ስራሕቲ ከድልዩ እዮም ማለት እዩ። ብሂስቶሪካሊ ወይ ምሁራን እውን ክኾኑ ይኽእሉ እዮም። ብማሕበረሰብ ኣቢሉ ከመይ ክብፅሕ ከም ዘለዎን ምልስ ኢልካ እቲ ናይ ድሕረ ባይታ ክልቲኦም ሃገራት ርክብ ወይ ምስ ኢትዮጵያን ሶማሊላንድ ዝነበረ ርክብ ድሕረ ባይታ ምልስ ኢልካ ከረድእ ዝኽእል ተረኽ ከባፅሕ ዝኽእል ከም ብሓድሽ ናይ ሓደ ኣካል ሓደ ዊንግ እዩ ዝብል እምነት ዘለዎም ኣካላት ኣለዉ። ብዝኾነ እዚ ብኸመይ ዓይነት ኣግባብ ክኸይድ ኣለዎ? ገሊኦም ብምንታይ ክኸይዱ ኣለዎም ዝብሉ ኣለዉ። ብናይ ብተኸታታሊ ብናሽናል ሚድያታት ጎስጓስ ኣቢልካ ክስራሕ ይኽእል እዩ ዝብሉ እውን ኣለዉ። ካሊእ ድማ እቲ ናይ ክልቲኡ ሃገራት ናይ ባህሊ ምትእስሳር ጌርካ ዝኾነ ከም ካርኒቫል ዓይነት ምድላዋት ተዳልዩ ወይም ክልቲኣዊ መድረኽ ተዳልዩ እዞም ፀጋታት እንብሎም እዚኦም እዞም ከይዲ ናይ ዲፕሎማሲ ስራሕቲ ከንጥፉ ዝኽእሉ ወይም ከሳልጡ ዝኽእሉ መንገድታት ተኸቲልካ እዞም ስራሕቲ እዚኦም ከስፋሕፍሑ ይኽእሉ እዩ። ምክንያቱ መሰረት ብደንብ ክተሓዝ ክኽእል እኒኦ። እቲ ናይ ሶማሊላንድን ኢትዮጵያን ሰነዳዊ ስምምዕ ጥራሕ ኣብ ወረቐት ኣይኮነይ፣ መሰረት ሒዙ ምስ መሰረት ሒዙ ክህነፅ ክኽእል ኣለዎ፣ ብደንቢ ክበስል ክኽእል ኣለዎ ዝብል። ትኽክል ኢኻ። ከምቲ ዝገለፅካዮ ዓንተ እውን እቲ ዝበልናዮ እንዲ እቲ ዲፕሎማሲ ብዙሕ ገፅ ዘለዎ እዩ። ሕዚ እቲ ዓንተ እውን ዝገለፅካዮ እቲ ዓበይቲ ዓዲ፣ ተጎራብቲ ዝኾኑ ዓበይቲ ዓዲ ናይ ብባህሊ ብቋንቋ ዝራኸቡ ብታሪክ እውን ዝራኸቡ ሰባት ዝገብርዎ ኢንኮመን ወይ ብሓደ ዘለዎም ነገራት ፀጋታት ንኽዓብን ጎሊሁ ንኽረአን ብምግባር እዚ ናይ ፓብሊክ ዲፕሎማሲ ክስራሕ ይከኣል እዩ። እቲ ካልቸራል ዲፕሎማሲ ንብሎ፣ እቲ ባህሊ ዲፕሎማሲ ኣሎ። እንደገና ህዝቢ ንህዝቢ ርክባት ብምግባር ዝግበር እቲ ዋናው ነገር ኣብ ውሽጢኻ፣ ኣብ ውሽጢ እቲ ኣብ ስነ ልቦና፣ እቲ ናይ ስነ ልቦና ረኽቢ ምፍጣር እዩ። ብመንግስታት ብመግዛእቲ ወይ ብቲ ሽዑ ግዜ ዝነበረ ናይ ኣዳል ሱልጣኔት፣ ብቲ ኣዳል ሱልጣኔት ማለት ነዊሕ ግዜ ዝፀንሐ እንድዩ። ኣብኡ ሕዚ ናይ ሶማልያ ጥራሕ ዘይነበረ ናይ ዓፋር፣ ናይ ኣርጎባ፣ እንደገና ናይ ምስ ሶማል ብክልቲኡ ሳይድ ለሎ ናይ እዚኣቶም ቅልቅል ዝኾነ ስልጣኔ እና እቲ ስርወ መንግስቲ ዝነበረሉ ግዜ ስለ ዝኾነ ከመይ ዓይነት ርክባት ከም ዝነበሮም ያው ማንም ብትራዲሽናል ብኦራል ትራዲሽን ክኾን ይኽእል፣ ብተሰነደ ሰነዳት ዝፍለጥ ነገር ብዙሕ ነገራት ኣሎ እዩ። ስለዚ እንታይ እዩ ኣብዚ መንግስቲ ናይ ውሳነ ስራሕ እዩ ክሰርሕ ዝኽእል። ብትሕቲኡ ለሎ እቲ ናይ ኣካዳሚክ ሪሰርች ናይ ምግባር ሂስቶሪያንስ ወይ ደሞ እቲ ናይ ሃገራት ማለት ናይ ታሪክ ምሁራን ክሰርሑ ዝግባእ ስራሕቲ ክሰርሑ ኣለዎ ማለት እዩ። ስለዚ ኣብዚ ጉዳይ ተመላኺቱ ዩኒቨርሲቲታትና ብደንብ እቲ ዘሎ ሓቂ ናይ ምውፃእ፣ እቲ ዘሎ ሓቂ ለሎ እቲ ናይ ማስረጃታት ኣለና ማለት እዩ። ግልፂ ዝኾነ ማስረጃታት እዚኣቶም ኦፐን ምግባር፣ እቲ ህዝቢ ክርዳእ ምግባር። ምክንያቱም ነዚ ጉዳይ ጥራሕ ዘይኮነስ ንሆርን ኦፍ ኣፍሪካ ሰላም፣ ህዝቢ ክንደይናይ ዝተኣሳሰረ ህዝቢ ምዃኑ፣ እዚ ህዝቢ ክንደይናይ ብሓደ ህዝቢ ብሓደ ታሪክ ከም ዘለዎ፣ ብሓደ ናይ ምንባር፣ ብሓደ ከመይ ዓይነት ናይ ኣፕስ ኤንድ ዳውንስ ዘሕለፈ ህዝቢ ምዃኑ፣ ናይ ሓደ ጥቕምን ንኻልእ እውን ጎዳኢ ከም ዘይኮነ፣ ንሓባራዊ ጥቕሚ ከመይ ኢሉ ክዓቢ ክሰፍሕ ከም ዝኽእል ኣብቲ ስልጣኔ ኣብ ዘይነበረሉ ግዜ፣ መንግስቲ ኣብ ዘይሰልጠነሉ ግዜ፣ እቲ ህዝቢ፣ እቲ ሃገራት ንብለን ዘለና ብሓደ ከመይ ኢሎም ከምዚ ኣስማዕሚዖም ኣተዓሪቖም ከም ዝወሰድዎን ነቲ ህዝቢ ግልፂ ምግባር የድሊ። ስለዚ በቃ ሓድሽ ነገር ዝፍጠር ዘሎ ነገር እዩ ዝመስል። ምክንያቱም እቲ ካምፔን ዝግበር ዘሎ ካምፔን ቀሊል ስለ ዘይኮነ ማለት እዩ። ናይ ሚድያ ካምፔን ቀሊል ኣይኮነን። ብሃገር ደረጃ ብናትና ብናሽናል ብሮድካስቲንግ ይኹን ኣብ ውሽጢ ዓዲ ናይ መንግስቲ ይኹን ናይ ግለ፣ ሕዚ ናይ መንግስቲ ሃገር የለን፣ ናይ ግለሰብ ሃገር የለን። ሃገር ናይ ኩሉና እዩ። ስለዚ እቲ ሚድያ ክጥቀም ዝኽእል ኣካል ኩሉ ኣብዚ ጉዳይ ናይ ሃገር ህልውና ጉዳይ ብሓደ ብዝተጓራረሰ መልክዕ ሓበሬታ ክህብን ብዝተጓራረሰ መልክዕ ደሞ እቲ ሓበሬታ ንመን እዩ ዝወሃብ? ሓደ ንውሽጢ ዓዲ መጀመርያ እቲ ዜጋታት ሓበራዊ ዝኾነ ርድኢት ክህልወና ክኽእል ኣሎ። ተመሳሳሊ ርድኢት ክህልወና ኣሎ ኣብ ናይ ሃገር ጉዳይ። ካብኡ ተረፈ ደሞ ናብ ካልእ ኦደንስና እናሰፍሐ ይኸይድ። ስለዚ ኣብቲ ናትና ኣንጻር ጥቕምና ወይ ኣንጻር ህልውናና ዝሰርሑ ሃገራት ይኹን ድርጅታት ንኣቶም ናይ ባዕሎም ዝኾነ ኦደንስ ኣለዎም እዩ። ስለዚ ንኦደንሶም ዘትሕዙ ዘለዉ ዲስኢንፎርሜሽን፣ ሚስኢንፎርሜሽናት እዚ ብዜጋታት ዝግበር ጻዕቂ ዲፕሎማሲ ርክባት እቲ ለሎ እቲ ዲጂታላይዜሽን ተጠቒምካ ንኣቶም እውን እኹል ሓበሬታ ግንዛበ ንክረኽቡ ምግባር እዩ እቲ ዋናው ነገር ማለት እዩ። ስለዚ እቲኣቶም ኮነ ኢሎም ዝሰርሕዎ ስራሕቲ ኣሎ፣ ናይ ባዕሎም ዝኾነ ኦደንስ ኣለዎም እዩ። እቲ ኦደንስ እቲ ናይ ኢንፎርሜሽን ኣክሰስ ስለ ዘይብሉ ኣብዚ ጉዳይ እቲ ሓበሬታ ሕፅረት ስለ ዘለዎ ናቶም ጥራሕ ክኣምን ይኽእል እዩ። ስለዚ እዚኣ ንኸይትኸውን ነቶም ናቶም ኦደንስ እውን ናይ ባዕልኻ ኦደንስ ጌርካ ሓበሬታ ትኽክለኛ ሓበሬታ ንክበፅሖም ብምግባር ሓቢርካ ምዕባይን ሓቢርካ ምልዋጥን ከም ዝከኣል፣ ማለት እቲ ዕድልናስ ብሓደ ምዕባይ ተሓቢርካ ብምዕባይ ኮኦፕሬቲቭ ዝኾነ ኮላቦሬቲቭ ዝኾነ መንገዲ ጥራሕ እምበር ጸላኢ ብምፍርራጅ ወይ ደሞ ብናይ ጽልኢ ዝዓቢ ሃገር ከም ዘየለ፣ ዝዓቢ ህዝቢ ከም ዘየለ ብምርዳእ እቲ ሓበሬታ ክበጽሕ ምግባር እዩ እቲ ዓብዪ ነገር ማለት እዩ። እዚ መን እዩ ክዋሳእ ዝኽእል ኣብ ዝብል ማለት እዩ። እዚ ናይ ከምቲ ዝበልክዎ ታሪክ ተመራመርቲ any kind of ናይ ኢንስቲቱሽንስ ናይ ኢትዮጵያ ናይ ፍልጠት ማእኸላት ንብሎም ዩኒቨርሲታት ክኾን ይኽእል፣ ኮሌጃት ክኾን ይኽእል፣ ካልኦት ናይ ምርምር ኢንስቲቱሽንስ ኣብዚ ጉዳይ ስፍሕ ዝበለ ማለት ተበጻሕነት ንዓለም ተበጻሕነት ዘለዎም ትካላት ኣብ ዝተፈላለየ ጆርናሊስት ክኾን ይኽእል፣ ብዝተፈላለየ መንገዲ እዚ ትኽክለኛ ሓበሬታ ንዓለም ንክበጽሕ ብምግባር ክሕግዛ ክሳተፋ ክኽእል ኣለወን ማለት እዩ። እዚ ነዚ ጉዳይ ጥራሕ ኣይኮነን፣ ነዚ ንእሽተን ኦኬዥን ኣይኮነን። ጠቕላላ ነቲ ኣብቲ ሆርን ኦፍ ኣፍሪካ ዘሎ፣ ኣብቲ ናይ ምብራቕ ኣፍሪካ ዘሎ፣ ጠቕላላ ናይ ኣፍሪካ ደረጃ ዝመጽእ ዘሎ ሚድል ኢስት እውን ተሓዊስዎ ኣብኡ ዘሎ ክባጻሕ ዝኽእል ጠቓሚ ንኩሉ ክጠቅም ብዝኽእል መንገዲ እቲ ዘሎ ሓቂ ንክፍለጥ ኣብ ምስራሕ ኩሉ ክሳተፍ ኣለዎ። ብዓቕሙ በቲ ዘለዎ ኣክሰስ ተጠቒሙ ክሰርሕ ኣለዎ። ስለዚ እቲ ሂስቶሪያንስ ከዓ እቲ ድሕሪ ባይታታት ምስራቅ ኣፍሪካ እንታይ ይመስል ኢልካ ምርኣይ እውን ኣገዳሲ ይኸውን ማለት እዩ። ማለት ብሳይድ ባይ ሳይድ ልክዕ ኢትዮጵያ እቲ ውዕሊ ምስ ፈረመት እንደገና እቲ ህንካ ሃባ ፖለቲካ ስለ ዝኾነ እቲ መሪሕ ሶማሊላንድ እውቅና ክትረክብ እያ ዝበሃል ነገር ከም ካልኣይ ወይ ከም ሳልሳይ ከም ራብዓይ እዩ ክመጽእ ዘሎ እምበር ከም ቅድሚት ከም ዋና ኣጀንዳ ኮይኑ ክመጽእ የብሉን። እዚ ዝገብሩ ዘሎ ከዓ ፈሊጦም እቲ ነገራት ማኒፑሌት ንምግባር እዩ። እቲ ዋና እቲ ውዕሊ እቲ ጉዳይ ውዕሊ ማኒፑሌት ንምግባር ዝግበር ነገር ስለ ዝኾነ እዚ ከዓ ኮንስፓይረሲ እዩ። ስለዚ ኮንስፓይረሲ ብኮንስፓይረሲ ዘይኮነስ እቲ ዘሎ ሓቅን እቲ ዘሎ ክፍለጥ ዘለዎ ሓቂ ክወፅእ ክኽእል ኣለዎ። ኣብዚኣ ማንም ክተሓጋገዝ ኣለዎ ዝብል ሓሳብ ኣለኒ ማለት እዩ። ካልእ ለምሳሌ ዋላ ኮነ ተባሂሉ ኣይኹን ኣፍልጦ ናይ ምርካብ ዕድል እንተሃልዩ ማለት ኣፍልጦ ካልእ ሃገር እያ። ፓስፖርት ናይ ባዕሊ ፓስፖርት ናይ ባዕላ ፓስፖርት ገንዘብ መንግስቲ ዘለዎ ሃገር ሃገር እያ እንተተባሂሉ ቅድሚኡ እውን ክንደይ ስምምዓት ዝፈረመት ምስ ካልእ ጥራሕ ዘይኮነስ ምስ ኢትዮጵያ ባዕላ ዝፈረመት ነና ማለት ገበነኛ ኣሕሊፍካ ናይ ምውሃብ ልምድን ታሪክን ሕግን ዘለወን ሃገራት ገበነኛ ኣሕሊፍካ ናይ ምውሃብ እዚ ቀሊል ስምምዕ ኣይኮነን። ነፃ ናይ ንግዲ እንቅስቃሴን ነፃ ናይ ህዝቢ እንቅስቃሴ እዚ ዝፈረማ ክልተ ሃገራት እዚ ዓብዪ ስምምዓት እዩ። እዚ ፖለቲካል እዩ። ዓብዪ ናይ ፖለቲካል ስምምዓት ስለ ዝኾነ ናይ ጸጥታን ናይ ኢኮኖሚን ስምምዓት ተገይሩ እዩ ማለት እዩ። ስለዚ ካልእ ናይ ፖለቲካ ስምምዓት እውን ኣለዉ እዮም ብዙሓት። ስለዚ እዚ ከም ብጎኒ ክወሃብ ዝኽእል ናይ ኣፍልጦ ናይ ምርካብ ዕድል፣ ለምሳሌ እቲ ናይ ኤርትራ ነፃ ሃገር ኮይና፣ ሳውት ሱዳን ነፃ ሃገር ዝኾነተሉ ኩነታት ርኢኻ፣ ሶማሊላንድን ነፃ ሃገር ዘይትኾነሉ፣ ነፃ ሃገር ኮይና ዓለም ዘይፈልጠላ ምክንያት ኣሎ ኢለ ኣይግምትን፣ ከም ግለሰብ ክሓስቦ ከለኹ ማለት እዩ። እዚ ስምምዕ ግን ዋና ጉዳዩ ግን ንሶማሊላንድ ነፃ ሃገር ዝገብር ኣይኮነን። ዋና ጉዳዩ ናይ ኢትዮጵያ ህልውና ጉዳይ ምርግጋፅ እዩ ኢልካ ክውሰድ ዝግባእ ነገር እዩ ማለት እዩ። ስለዚ እቲ ኮሎኒ ናይ ኮሎናይዜሽን ናይ ባዕዳዊ መግዛእቲ ባክግራውንድ፣ ናይ ባዕላ ዝኾነ ባክግራውንድ ዘለዋ ኢንዲፐንደንት ዋላ ንሓፂር ግዜ ዋላ እንተኾነ ናይ ባዕላ ነፃ ሃገር ዝነበረትሉ ዋላ ንሓሙሽተ መዓልቲ ዋላ እንተኾነ ማለት እዩ። ካብ ብሪቴን ነፃ ኮይና ዝነበረትሉ ግዜ ናፍቲ ከይበለት ነፃ ዝነበረትሉ ሃገር እያ። ስለዚ እዛ ሃገር እዚኣ እቲ ሶማሊላንድ ነፃ ሃገር ምዃና ኣፍልጦ ክኸልኣ ዝኽእል ነገር ማለት ብዙሕ ነገር የለን፣ ብዙሕ ነገር የለን ማለት እዩ። እዚ ግን ዋና ጉዳይ ግን ናይ ኢትዮጵያ ጉዳይ ኣይኮነን። ኢትዮጵያ እቲ ዋና ጉዳያ ናይ ህልውና ጉዳይ ምርግጋፅ እዩ። ምስኡ ተኣሳሲሩ ዝመፅእ ንሶማሊላንድ ኣፍልጦ ዝህብ ነገር እንተኾይኑ ግን በቃ ከም ካልኣይ ደረጃ ወይ ከም ሳልሳይ ደረጃ ዝረአ ነገር እዩ እምበር ከም ዋና ጉዳይ ክረአ የብሉን። ካልእ ግን እቲ ናይ በሪ ባሕሪ ጥራሕ ኣብኡ ዝተወሰነ ክኸውን የብሉን። ኣነ ብግምተይ እውን፣ ብውልቃዊ ግምተይ እውን ካብ ካልእ እውን ካብ ቀይሕ ባሕሪ ንረኽበሉ ዕድላት ኣብ ካልእ ዝተዓፅወ ጉዳይ ኩነታት ኣይኮነን። ምስ ኤርትራ ዝግበር ዲፕሎማሲያዊ ርክባት ክህሉ ይኽእል እዩ፣ ምስ ካልኦት ዝግበር እውን ክህሉ ይኽእል እዩ ማለት እዩ። ስለዚ እሱ ከም ሓደ ጥራሕ፣ እሱን ጥራሕ ኣይኮነን። እሱ ከም ለሎ ኮይኑ ካብ ካልእ እውን ዕድላት ናይ ምርካብ እውን። ኣብ ግንዛቤ ምፍጣር ኸ ብፍላይ ንውሽጢ ዓዲ እና ንማሕበረሰብ ዓለም ዘሎ ኣብ ግንዛቤ ምፍጣር ስራሕቲ ገና ይተርፎ ምህላው እዩ። ከም ርእይቶ ኣብቲ ዝህቡ ካሊእ ዝተረፎ ዝበልናዮም ሓሳብ ተልዮም ንዓኻ ክህብ ዕድል። ክብሎ ዝደሊ ኩሉ ኢለ ኣለኹ። ግንዛቤ ምፍጣር ስራሕቲ ብሓይለኛ ኣሎ። ግንዛቤ ማለት ግንዛቤ ኣይተፈጠረን ኣሎ ማለት እዩ። ብዙሕ ግንዛቤ ክፈጥር ዝግባእ ኣካል እውን ግንዛቤ እናፈጠረ ኣይኮነን ማለት ሚድያታት እና ካልእ እቲ ናይ ብግለሰብ ደረጃ ብዲጂታል ኤራ ስለ ዝኾነ እንታይ ናይ ዲጂታል ፕላትፎርም ክፍጠር ዝግባእ ግንዛቤታት ይፍጠር የለን። ስለዚ ኣብዚኣ ትኩረት ተገይሩ ክስራሕ ኣለዎ። ካልእ ኩሉ ግዜ ዝብላ እንታይ እያ፣ ግለሰብ ወይም ድርጅት ወይም መንግስቲ ብምቅዋም ህልውና ሃገር ናብ ሓደጋ ክኣቲ ምፍቃድ ዓብዪ ናይ ገበን ገበን ስለ ዝኸውን፣ ብትኽክል ናይ ሃገራዊ ክሕደት እውን፣ ክሕደት ሃገራዊ ግን ካብኡ ንላዕሊ ከዓ ናይ ሕልናን ናይ ታሪክን ተወቃስነት ዘስዕብ ስለ ዝኾነ ኩሉ ሕጂ እቲ ብዛዕባ እቲ ስምምዕነት ንድሕሪ ዝምለሰሉ ብርኪ ስለ ዘየሎ፣ በቃ ንክቕፅል እምበር ንድሕሪት ክምለስ ኣይኽእልን። ንድሕሪት ተተመሊሱ ናይ ኩሉ ስዕረት ስለ ዝኸውን፣ እቲ ስምምዕነት ንቅድሚት ንክቕፅልን እሱ ስዒቡ ክመፅእ ዝኽእል ጎናዊ ሳዕቤናት ብዝተኻእለ መጠን ሓደጋታት ንምንካይ ኩሉ ዜጋ፣ ኩሉ ውዳቤ ክሰርሕ ኣለዎ ኢለ ሓሳብ ክህብ ይደሊ ማለት እዩ። ብስም ተመልከትከ ሕዚ እውን ደጊመ ክመስገነካ ደሊ። ኣነ እውን ደስ ኢሉኒ ስለ ዝዓደምኩምኒ፣ ሓሳበይ ከዓ ከካፍል ስለ ዝገበርኩምኒ ከመስግን ደሊ። ዛዕባታትን ተመሳሰልቲ ጉዳያትን እውን ቀጻሊ ከም ንጋነ ያው ተስፋ ይገብር። እምበኣርከስ ክቡራት ተመልከትና፣ ምስ ኣይተ ስዩም ዮሃንስ ዝነበረና ጻንሒት ነዚ ይመስል ነይሩ። ንምክትታልኩም እናመስገና፣ ኣብ ዝቕጽል ክሳብ ንጋነ ጥዕና ይሃበለይ።